ሰላም፣ ከመይ ቀኒኹም? ሎሚ ሓንቲ ኣገዳሲት ዛንታ ሒዘልኩም ቀሪበ ኣለኹ። ንሳ ድማ ዛንታ ናይ 80,000 ዶላር ህያብ ዝተዋህቡ ኣዕሩኽ። ሓደ ግዜ እዩ ኣብ ሓደ ከተማ ሓደ ኣዝዩ ምሁርን ሃብታምን ሰብኣይ ነበረ። እዚ ሰብኣይ ድማ 40 ዓመቱ በርዝደይ ወይ ዕለተ ልደቱ ከብዕል ኢሉ ንኩሎም እቶም ቀረባ ኣዝማዱን የዕሩኽቱን መሓዙቱን ይዕድሞም ማለት እዩ። ንኩሎም ድማ ኣብ ሓደ ኣዝዩ ብሉፅ ዝኾነ ግብጃ ገይሩሎም ኣብኡ ይሕጎሱን ይፃወቱን ነይሮም ማለት እዩ። ኣብ መንጎ እቲ ፀወታ ኣብ ከባቢ ሰዓት 9 ናይ ምሸት ምስ ኮነ ግን ንኩሎም ነቶም ሰባት ሓንሳብ ዝኾነ ሓበሬታ ክህበኩም እየ ይብሎም ማለት እዩ። ኩሎም ድማ ፅን ኢሎም ክሰምዕዎ ይፍትኑ ማለት እዩ። ሕጂ ኣብቲ ሓበሬታ ክህቦም ከሎ እንታይ ይብሎም? ሎሚ ንኩልኩም ንክብሪ በዓለይ ኣኽቢርኩም ስለ ዝመፃኹም ዝኾነ ንኩልኩም ዝኸውን ህያብ ቀሪበልኩም ኣለኹ ይብሎም። እቲ ህያብ ድማ ልክዕ ሰዓት 12 ናይ ለይቲ ሎሚ ብምሉእኩም ኣብ ነፍሲ ወከፍኩም ባንክ ኣካውንት ናትኩም 80,000 ዶላር ክእትወልኩም እየ ይብሎም ማለት እዩ። ብምሉኦም ድማ ተሓጒሶም ብጣዕሚ ድማ ተገሪሞም ማለት እዩ። ግና ይብሎም፣ እቲ 80,000 ገንዘብ ልክዕ ሰዓት 12 ናይ ለይቲ ከውርደልኩም ኣብ ባንክኩም ንኩልኩም፣ 24 ሰዓት ድማ ኣለኩም ነቲ ገንዘብ ብምሉእ ከተጥፍእዎ ኣብ ዝደለኹም ማለት እዩ። ንዝደለኹም ክትገዝእሉ ትኽእሉ፣ ክትመሃሩሉ ትኽእሉ፣ ዝደለኹም ማለት እዩ። ኣብ ውሽጢ 24 ሰዓት ተዘይወዲእኩሞ ግን እቲ ገንዘብ ክምለስ እዩ ናባይ ኣብቲ ሲስተም፣ ከምኡ ኢና ክንሰዶ ይብሎም። ሽዑ ተሓጒሶም በቲ ድማ ቁሩብ ተገሪሞም 3 ሰዓት እዩ ተሪፍዎም ዘሎ ንክሓስቡ ማለት እዩ። እታ ዘረባ ምስ ተወደአት ብምሉኦም በብዝመፅዋ ምሉቕ ምሉቕ ኢሎም ከይዶም፣ ምኽንያቱ ክሓስቡ ኣለዎም። ክንድዚ ዝኣክል ገንዘብ ኣብ ውሽጢ 24 ሰዓት ከመይ ገይሮም ከም ዘጥፍእዎስ ክሓስቡ ነይርዎም። ሽዑ ልክዕ ከምታ ዝበሎ ቃሉ ማለት እዩ፣ ኣብ ሰዓት 12 ናይ ለይቲ ነፍሲ ወከፎም 80,000 ዶላር ኣብ ኣካውንቶም ወሪድዎም ማለት እዩ። ሕጂ 80,000 ምስ ወረዶም ኩሎም በብወገኖም ኣበይ ከም ዘጥፍእዎ ክበላሓቱ ጀሚሮም ማለት እዩ። ገሊኦም ዝኾነ ሾፒንግ ክገብርዎ ዝደልዩ፣ ክገዝእዎ ዝደልዩ ዝነበሩ ነገራት ክገዝኡ ክጓየዩ ተራእዮም፣ ገሊኦም ክመሃሩ ዝደለዩ ክመሃሩ፣ ዕዳ ናይቲ ዩኒቨርሲቲ ዝነበሮም ክኸፍሉ፣ ገሊኦም ትካላቶም ክኸፍቱ፣ ገሊኦም ገዛውቶም ክገዝኡ፣ ኮታስ ገሊኦም ክሰትዩ፣ ገሊኦም ክዕንድሩ፣ ደስ ዝበሎም ከጥፍኡ ቢዚ ውዒሎም ማለት እዩ። ግን ሓንቲ ዝረሳዕኩልኩም፣ ኣብታ መወዳእታ እቲ ምልክታ ክህቦም ከሎ ድሕሪ 24 ሰዓት ግን ብምሉእኩም ናብዚ ገዛይ ብክብሪ ክትመፁ ይዕድመኩም ኢልዎም ማለት እዩ። ከምቲ ዝበሎም ንሳቶም ድማ ብምሉእ እቲ ግዜኦም ኣጥፊኦም ገዚኦም ኣቢሎም ኣብቲ ምሸት ማለት እዩ ብምሉኦም ናብቲ ገዝኡ ገፁ ይመፁ ማለት እዩ። ሕጂ ኣብቲ ገዝኡ ምስ መፁ ንገሩኒ እንታይ ጌርኩም ኢሉ ይሓቶም። በብሓደ ድማ ተመሲጦም ነቲ ዝገበርዎ ገንዘብ ከምዚ ገይረ፣ ከምዚ ገይረ፣ ከምዚ ገዚአ፣ ከምዚ ገዚአ፣ ከምዚ ገዚአ እናበሉ ይነግርዎ ማለት እዩ። ብምሉኦም ግን ሓንቲ ቅሬታ ነይራቶም፣ ግዜ ሓፂሩና፣ እታ ግዜስ ኣይኣኸለትናን፣ ፅቡቅ ክንሓስብን ፅቡቅ ክንገዝእንሲ ሃንደበት ኮይናትና ሓፂራትና ኢሎሞ። ሽዑ ንሱ መሊሱ እንታይ ይብሎም ማለት እዩ? ትፈልጡ ዶ ኩሉ ግዜ ከምዚ 80,000 ህያብ ኣብ ኣካውንትና ከም ዝወርደና መዓልታዊ ይብሎም። ንሳቶም ከዓ ግር ኢሎም ንዓናስ ኣይወርደናን እዩ፣ እንድዒ ንዓኻ ዝወርደልካ ተኮይኑ ምናልባት ብሃብቲ ከይትህሉ ይብልዎ። ኖ ንኩልና እምበር ይብልዎ። ሓደ ካብኦም ሽዑ ብኸመይ ይብሎ። ብኸመይ ዝብል ለባም ኢሉ ድማ ነፍሲ ወከፍ መዓልቲ 24 ሰዓት ከም ዘለዋ ትፈልጡ ዶ ይብሎም። እወ። እተን 24 ሰዓት ከዓ 86,000 ሰከንድ እየን ይብሎም። ስለዚ ነፍሲ ወከፍ መዓልቲ ዝወግሐት 86,000 ሰከንድ ተዋሂብና ኣሎ ኢልዎም። ኣብዘን 86,000 ሰከንድ እንድሕር ተዓፃፂፍና ሰሪሕና 80,000 ዘይኮነ 80 ሚልዮን፣ 80 ቢልዮን ክንእቱ ንኽእል ኢና ኢልዎም። እቲ ዘገርም ኣነ ገንዘብ 80,000 ይሂበኩም፣ ኣምላኽ ግን ኢልዎም 80 ኣዝዩ ዝተዓፃፀፍ ግዜ ሂብኩም ኣሎ ኢልዎም። እታ 80,000 ናተይ ሓንቲ ሰከንድ ክትገዝኣልኩም ኣይትኽእልን እያ ኢልዎም። እተን 86 ሰከንድ ተዋሂበናኹም ዘለዋ ግን ቢልዮናት ገንዘብ ክገዝኣልኩም ይኽእል እያ ኢልዎም ማለት ይበሃል። እንታይ ማለት እዩ እታ ዛንታ? ኩልና መቸም ግዜ ተዋሂብና ከሎስ ብዙሕ ኣይንግደሰሉን ኢና፣ ከነማርር ክንሰርሓሉ ኣይትርእን ኢኻ። እቲ ኣገዳሲ ግን እቲ ብገንዘብ ዘይትመን ግዜ ተዋሂብና ኣሎ። ካብቲ ዝተዋህበና ግዜ ናይ ግድን ኣይኮነን 24 ሰዓት ክንሰርሕን ክንመሃርን፣ ግን ብምስትውዓል ክንነብር ክንክእል ኣለና። ግዜስ ብገንዘብ ክግዛእ ዘይክእል መለክዒ ዘይብሉ ሃብቲ ምዃኑ ፈሊጥና ብዓቕምና ኣብቲ ዘለናዮ ከባቢ እቲ ክንገብሮ ንኽእል ብዓቕምና ማለት እዩ ኩሉ እቲ ክንገብሮ ንኽእል ክንመሃሮ ንኽእል ፅባሕ ከይበልና ነፍሲ ወከፍ መዓልቲ ሎሚ ተበጊስና ክንሰርሕ ክላበወኩም ኢለ እዛ ሓሳብ ኣምፂአያ። እቶም ዘይትፈልጡኒ ሽመይ ጆርጆ ይበሃል። ከምዚ መሃርን ሓጋዝን ዝበልክዎ ቪድዮታት የቕርብ እየ። ኣብ ፌስቡክ ኣብቲ ቻነለይ ላይክ ብምግባር ወይ ሰብስክራይብ ክትገብሩ ትኽእሉ ኣብ ዩቱብ፣ ብኸምኡ ድማ ክትከታተሉኒ ትኽእሉ። ናይ ሎሚ መልእኽተይ ሕፅር ዝበለት እያ ነይራ። ኣይ ሆፕ ንእሽተይ ክጠቕመኩም ተስፋ ይገብር። ኣብ ካልእ ብኻልእ ብሉፅ ወይ ጠቓሚ ዝበልክዎ ትምህርቲ ክሳብ ዝመፅእ ድማ ደሓን ኩኑ።